ማለት እዩ። ሰላም፣ ከመይ ተምስዩ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ? ርሑስ በዓል ልደት መላእ ህዝቢ ኤርትራን ሓይልታት ምክልኻሎን። ነበርቲ ንኡስ ዞባ ኣስማጥ ኣብ ዝተዋደደ ትካላት ዝምስገን ማሕበራዊ ኣገልግሎት ይረኽቡ ከም ዘለዉ ሓቢሮም። ኣብ ንኡስ ዞባ እምኒ ሓይሊ ብልዑል ተሳትፎ ህዝቢ ዓበይቲ ልምዓታዊ ህንፃውን መደባት ከም እተዓመሙ ተገምጊሙ። ዝተዓዘብዎ መደባት ልምዓት ንዝለዓለ ጻዕሪ ድርኺት ከም ዝፈጥረሎም ኣብ ከተማ ባጽዕ ዑደት ዘካየዱ ሰራሕተኛታት መንደፈራ ገሊጾም። መንእሰያት ባህሎምን መንነቶምን ዓቂቦም ኣብ ዳግመ ህንጻ ሃገሮም ብዝለዓለ ክነጥፉ ዝካየድ ጻዕሪ ውህደት ክቕጽል መዘኻኸሪ ቀሪቡ። ነበርቲ ንኡስ ዞባ ኣስማጥ ኣብ ዝሓለፈ ናይ ናጽነት ዓመታት ብውህደት ህዝብን መንግስትን ብዝተኻየደ ጻዕሪ ኣብ ዝተዋደደ ትካላት ዝምስገን ማሕበራዊ ኣገልግሎት ይረኽቡ ከም ዘለዉ ገሊጾም። ንሳቶም ኣብ ሓበሬታኦም እቲ መሰረታዊ ኣገልግሎታት ትምህርቲ፣ ጥዕናን ማይን ከም ዝኾነ፣ እዚ ድማ ተዋዲዱ ስለ ዘሎ ዝነበሮም ጸገማትን ሕጽረታትን ከም እተኣለየ ብምጥቃስ ርጉእ ህይወት ንኽመርሑ ኣኽኢልዎም ከም ዘሎ ሓቢሮም። ኣመሓዳሪ እቲ ንኡስ ዞባ ኣቶ ኣቡበከር መሓመድ ጅምዕ ንኤሪና ኣብ ዝሃቦ ሓበሬታ፣ ኣብ መላእ እቲ ንኡስ ዞባ መዋእለ ህጻናት፣ ሸውዓተ ናይ መባእታ፣ ክልተ ናይ ማእከላይ፣ ሓንቲ ድማ ኣሕዳሪት ናይ ካልኣይ ደረጃ ኣብያተ ትምህርቲ ተኸፊተን ኣገልግሎት ይህባ ከም ዘለዋ ኣብሪሁ። ኣብ ጥዕናዊ መዳይ ድማ ኣብ ኣስነዳ ማእከል ጥዕና፣ ኣብ ኦሮታ መደበር ጥዕና ክህልዋ እንከለዋ፣ ኣብተን ዝተረፋ ርሑቕ ገጠራት ከኣ ብመገዲ ወከልቲ ጥዕና ዓዲ ኣገልግሎት ይወሃብ ከም ዘሎ ኣረዲኡ። ኣብ ዝተፈላለዩ ከባቢታት ሰለስተ ዲጋታት፣ ሽዱሽተ ብድሪልን ጸሓያዊ ጸዓትን ዝሰርሓ ዒላታት ተሃኒጸን ኣገልግሎት ይህባ ብምህላወን፣ ካብ ጠቕላላ ህዝቢ እቲ ንኡስ ዞባ 80 ሚእታዊት እኹል ማይ ክረክብ ከም ዝበቕዐ ዝሓበረ ኣቶ ኣቡበከር፣ ሓውሲ ከተማ ኣስነዳ ዘመናዊ መስመር ማይ ከም እተዘርግሓላ ገሊጹ። ምዕባለ ሓውሲ ከተማ ኣስነዳ ንምድንፋዕ ድማ ብመሰረት ዝተዳለወ ርእሰ ውጥን መሬት ተዓዲሉ ብርክት ዝበሉ ንመንበርን ትካላትን ዘገልግል ህንጻታት ይስርሑ ከም ዘለዉ ብምንጻር፣ ኣብ ማእከል ጥዕና ኣስነዳ ንመጸበዪ ነፍሰ ጾራት ዝኸውን ክፍልታት ምስራሕ፣ ኣብ ዓድታት ሸጋሊ፣ ሆሆት፣ ኣኽዋርን ኤራን ሓደስቲ ኣብያተ ትምህርቲ ምኽፋት፣ ከምኡውን ዘይተጠርነፈ ህዝቢ ብምጥርናፍ ካብ ዓበይቲ መደባት ናይቲ ንኡስ ዞባ ምዃኖም ገሊጹ። ንኡስ ዞባ ኣስማጥ ኣብ ሸሞንተ ምምሕዳራት ከባቢ ዝተጠርነፉ ልዕሊ 31 ሽሕ ህዝቢ ይነብሮ። ኣብ ንኡስ ዞባ እምኒ ሓይሊ ኣብ ዓመተ 2014 ብልዑል ተሳትፎ ህዝቢ ዝተፈላለዩ ልምዓታውን ህንጻውን መደባት ከም እተዓሙ ኣመሓዳሪ ናይቲ ንኡስ ዞባ ኣቶ ብርሃነ መንገሻ ሓቢሮም። ብ5 ጥሪ ኣብ ምምሕዳር ከባቢ ኩደብዑር ኣብ ዝተኻየደ ገምጋም ኣቶ ብርሃነ፣ ህዝቢ እቲ ንኡስ ዞባ ጥብ ዝበለት ማይ ብምዕቃብ ውሕስነት መግቢ ንምርግጋጽ ኣብ ግራውትን ቀላጥ ከባቢታትን ናይ ምምድማድ፣ ምዝላይን ምጽጋንን ምህናጽ ክትርታትን መደባት ከም እተሰላሰለ ብምጥቃስ፣ ከም ውጽኢቱ ድማ ልዕሊ 226 ሽሕ ኩንታል ኣእካል ጥረታትን ናይ ቅብኣ ኣእካልን ከም እተሓፍሰ ኣብሪሆም። ንሱ ወሲኹ ኣብ ዲጋታት ሓርነትን ዝባን ሰብዖን ብቑዕ ትሕተ ቅርጺ ተዋዲድሉ ከብቅዕ ኣገልግሎት ክህብ ዘይጸንሐ ነጠብጠባዊ ልምዓት መስኖ ኣብዚ ዓመት እዚ ሕጽረታቱ ተማሊኡ ስርሑ ክጅምር ምዃኑ ገሊጹ። ብዘይካዚ ህዝቢ ብዝተወደበ መልክዕ መምሃሪ ክፍልታት ቀጽሪ ኣብያተ ትምህርትን ምህናጽ ኣብ ምዕዋት መስርሕ ምምሃርን ምስትምሃርን ዘይነዓቕ ኣበርክቶ ይገብር ከም ዘሎ ኣረዲኡ። ጥዕና ሕብረተሰብን ኣከባብን ንምውሓስ ብዝተሳለጠ ስራሕ ድማ ኣብ 2014 ኣስታት 95 ሚእታዊት ካብ ህጻናት እቲ ንኡስ ዞባ ኣገልግሎት ክታበት ክረኽቡ እንከለዉ፣ ኣንጻር ዝተፈላለዩ ተመሓላለፍቲ ሕማማት ጎስጓሳት ከም እተኻየደን ዘተባብዕ ውጽኢት ከም እተረኽቦን በሪሁ። ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ ተኽለ መሓሪ ብወገኑ፣ እቲ ንኡስ ዞባ ክምዕብል እንተ ደኣ ኮይኑ፣ ግብሪ መንግስቲ ኣብ እዋኑን ብግቡእ ክኽፈልን ብምዝኽኻር፣ ዜጋታት መነባብሮኦም ንምምሕያሽ ካብ ዝተፈላለየ ናይ ልቓሕ ትካላት ዝተለቅሕዎ ገንዘብ ኣብ እዋኑ ክመልሱ ጸዊዑ። ተሳተፍቲ ኣብ መወዳእታ፣ ንተሽከርካርቲ ኣጸጋሚ ኮይኑ ዘሎ ጽርግያ እምኒ ሓይሊ ዓዲ ብሓይላይ ቆላሕታ ክወሃቦ፣ ሕጽረት ጽሩይ ዝስተ ማይ ዓድታት ቅልጡፍ ፍታሕ ክናደየሉ፣ ተወሰኽቲ ትካላት ጥዕና እንስሳ ኣብ ከባቢ ኩደብዑር እትስርሓሉ ባይታ ክፍጠር ዝብሉ ርእይቶታትን ለበዋታትን ኣቕሪቦም። ኣብ ከተማ ባጽዕ ዝተዓዘብዎ መደባት ልምዓትን ህንጸትን ንዝለዓለ ጻዕሪ ድርኺት ከም ዝፈጠረሎም ኣብ ከተማ ባጽዕ ዑደት ዘካየዱ ሰራሕተኛታት ምምሕዳር ንኡስ ዞባ መንደፈራ ገሊጾም። ንሳቶም ኣብ ዑደቶም ብውሽጣዊ ዓቕሚ ዝተሰርሐ መዕርፎ ነፈርቲ፣ መመንጨዊ ጸዓት ሕርጊጎ፣ ፋብሪካ ቸሜንቶ ገደም፣ ወደብ ባጽዕን ዝተፈላለየ ታሪኻዊ ቦታታትን ተዓዚቦም። ኣብ ወደብ ባጽዕ ሓላፊ ምክትታልን ጸጥታን ኣቶ ሃብቶም ኣሰፋው ኣብ ዝሃቦም መብርሂ፣ ወደብ ባጽዕ ዘድሊ መሳርሒታት ዓጢቑ ኣብ ንጥፈታት ምልኣኽን ምምጻእን ብዝለዓለ ይነጥፍ ከም ዘሎ ብምጥቃስ፣ መንእሰያት ንዘሎ ጸጋታት ብግቡእ ተጠቒሞም ሃገር ንምህናጽን ንምምዕባልን ዘለዎም ረዚን ዋጋ ክግንዘቡ ኣዘኻኺሮም። ኣባላት ፋብሪካ ቸሜንቶ፣ መዕርፎ ነፈርትን መመንጨዊ ጸዓት ሕርጊጎን ብወገኖም ንዝህብዎ ኣገልግሎትን ድሕሪ ባይትኡን ድሕሪ ምብራህ፣ መንእሰያት ነዚ ዘሎ ምዕባለ ኣብ ምዕቃቡን ምድንፍዑን ጊደኦም ከበርክቱ ተላብዮም። ኣባላት ምምሕዳር ንኡስ ዞባ መንደፈራ ብወገኖም፣ ብምኽንያት ሓድሽ ዓመት ንዝተሰላሰለ መደባት ልምዓትን ምዕባልኡን ክዕዘቡ ዕድል ምርካቦም ዝተሰምዖም ሓጎስ ብምግላጽ፣ ብኣባላት ናይተን ዝተበጽሕወን ትካላት ዝተገብረሎም ኣቀባብላን ዝተዋህቦም መግለጺታትን ኣመስጊኖም። ብካልእ ወገን፣ ኣብ ንኡስ ዞባ መንደፈራ ዝርከባ 12 ሰራሕተኛታት ጽሬት ከተማ፣ ብምኽንያት ሓድሽ ዓመት ንምትብብዐን ብዝተወስደ ስጉምቲ፣ ክዳን ከም ዝተዋህበን ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የመልክት። መንእሰያት ባህሎምን መንነቶምን ዓቂቦም ኣብ ዳግመ ህንጻ ሃገሮም ብዝለዓለ ክነጥፉ ዝካየድ ጻዕሪ ብውህደት ክቕጽል፣ ምስ ተምሃሮ ካልኣይ ደረጃ ኣብያተ ትምህርቲ ከተማ ባጽዕ ኣብ ዝተኻየደ ርክብ መዘኻኸሪ ቀሪቡ። ኣብቲ ንተምሃሮ ኣብያተ ትምህርቲ ሰምሃርን ቅዱስ ዮሴፍን ዝተኻየደ ሰሚናር፣ ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን፣ ጉዳይ መንእሰያት ጉዳይ ህላወን መጻእን ሃገር ምዃኑ ጠቒሱ፣ መንግስቲ ብሓፈሻ ሃማመተኤ ድማ ብፍላይ ብቑዕ ፍልጠትን ሞያን ዝዓጠቐ መንእሰይ ንምህናጽ ልዑል ኣቓልቦ ሂቡ ይሰርሕ ምህላው፣ ጽቡቕ ውጽኢት ይርከቦ ከም ዘሎን ኣብሪሁ። መንእሰይ እድሪስ ኣስዒቡ፣ እዚ መንእሰያት ሞያን ፍልጠትን ንኽዓጥቁ ዝካየድ ጻዕሪ ኣድማዒ ውጽኢት ንኽርከቦ፣ ውህደት ህዝቢ፣ ኣካላት መንግስትን ግንባርን ኣገዳሲ ምዃኑ ኣስሚሩሉ። ተምሃሮ ብወገኖም፣ ወረስቲ ሕድርን ተረከብቲ ሃገርን ንምግባሮም ንዝካየድ ዘሎ ጻዕርታት ዘለዎም ኣድናቖት ብምግላጽ፣ ኣብ ትምህርቶም ብሉጻትን ተወዳደርትን ኮይኖም ባህሎምን መንነቶምን ብምዕቃብ ሃገሮም ክሃንጹ ኣበርቲዖም ክጽዕቱ ምዃኖም ኣረጋጊጾም። ነበርቲ ምምሕዳር ከባቢ ባቕላ ንኡስ ዞባ ናቕፋ ረብሕኦም ተገንዚቦም ኣብ ዝተዳለወሎም ማእከላይ ቦታ ተጠርኒፎም ከብቅዑ ግቡእ ኣገልግሎት ትምህርቲ ይረኽቡ ስለ ዘየለዉ እቲ ጉዳይ ቆላሕታ ክግበረሎም ኣዘኻኺሮም። ኣመሓዳሪ ምምሕዳር ከባቢ ባቕላ ኣቶ ሳልሕ እድሪስ ንኤሪና ኣብ ዝሃቦ ሓበሬታ፣ ኣብ ዓዶም ግቡእ ኣገልግሎት እትህብ ቤት ትምህርቲ ስለ ዘይተሃንጸትሎም፣ ደቆም ካብ ትምህርቲ ከይተርፉ ገንዘቦምን ጉልበቶምን ኣወሃሂዶም ግዝያዊት ኣብያተ ትምህርቲ ብምስራሕ ክሳብ ራብዓይ ክፍሊ የምህሩ ከም ዘለዉ ብምጥቃስ፣ ዘለዎም ኣብያተ ትምህርቲ እኹል መምሃሪ ክፍልታትን መምህራንን ናውቲ ትምህርትን ስለ ዘይብለን፣ ብቕዓት ናይቲ ዝወሃብ ትምህርቲ ከም ዘሰከፎም ሓቢሮም። ኣቶ ሳልሕ ኣስዒቡ፣ ኣብ ባቕላ ተሰሪሓ ዘላ ናይ መባእታ ማእከላይን ደረጃ ቤት ትምህርቲ ብዘይፈልጥዎ ምኽንያት ኣቋሪጹ ዘሎ መስርሕ ህንጻታ ተዛዚሙ፣ መምህራንን ናውቲ ትምህርትን ተዳልዩሉ ኣገልግሎት እትህብ ኩነታት ክፍጠር ኣተሓሳሲቡ። መምህር መሓመድ እድሪስ መሓመድ ዓሊ ብወገኑ፣ ኣብቲ ከባቢ ምስ ዘሎ ራሕቅን ዘይምቹእነት መገድን፣ ወለዲ ደቆም ብቐረባ ብዘይ ድኻም ክመሃሩ ምእንቲ፣ መባእታ ቤት ትምህርቲ ሃኒጾም የምህሩ እኳ እንተለዉ፣ እኹላት መምህራን ስለ ዘይተመደቡ ዝቕሰም ዘሎ ትምህርቲ ኣድማዕነቱ ከምቲ ዝድለ ከም ዘይኮነ ብምሕባር፣ ነበርቲ ዘቕርብዎ ዘለዉ ጠለብ ክማልኣሎም ተላብዩ። ካብ ነበርቲ ኣቶ ሓምድ ሳልሕ ድማ፣ ደቆም ኣብ ግቡእ ዕድሚኦም ናብ ትምህርቲ ዕድሚኦም ከይሓልፎም ካብኦም ዝድለ ከም ዘዋደዱን፣ ቁጽሪ ተምሃሮ ካብ ዓመት ናብ ዓመት እናዓበየ ይመጽእ ምህላውን ጠቒሱ፣ ጻዕሮም ብዘይ ሓገዝ ናይ ዝምልከቶ ኣካል ዕዉት ክኸውን ስለ ዘይክእል፣ ሚኒስትሪ ትምህርቲ ግቡእ ፍታሕ ክገብረሉ ተማሕጺኑ። ገዲም ተጋዳላይ ሌተናል ኮሎኔል ገረዝግሄር ኣስመላሽ ብዘጋጠሞ ናይ ጥዕና ጸገም ኣብ ሆስፒታል ሓይሊ ኣየርን ሆስፒታል ኦሮታን ክእለ ድሕሪ ምጽናሕ፣ ሎሚ ረቡዕ 7 ጥሪ ረፋድ ሰዓት 10:30 ተሰዊኡ። ኣብ መበል 57 ዓመት ዕድሚኡ ዝተሰውአ ሌተናል ኮሎኔል ገረዝግሄር ኣስመላሽ ኣቦ ሰለስተ ውሉድ እዩ። ስነ ስርዓት ቀብሩ ድማ ጽባሕ ሓሙስ 8 ጥሪ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ዝኸበርኩም ተኸታተልቲ፣ ዜና ኣብዚ ይዛዘም። ስለቲ ምክትታልኩም ኣመስግን። ደጊመ ርሑስ በዓል ልደት። ብሩኽ ምሸት።